ተወለድቲ ወረይ ዓዘቦ መልክዕ መካቸቻ ወርቂ ዘቦ ነዋሕ ሰላም ግመል ባልትዎ ቁንጅና ኻነት ፋጎ። ህዝቢ ካብ ድኽነት ክወፅእ ዝኽእል እቲ ምስ ህዝቢ ተላሚዱ ዝነበረ ናይ ብኽነ ልምዲ ተወጊዱ ብኣንጻሩ ዘሎ ናይ ምዕቋር ባህሊ እንተዓቢ እዩ። መንግስቲ እውን ነዚ ወድዓዊ ሓቂ ተረዲኡ ህዝቢ ናይ ምዕቋር ባህሊ ዘዕበየለን ካብ ዝዓቆሮ ድማ ባዕሉ ተለቂሑ መናበሩ ዘመሓይሸለን ናይ ዕቋር ልቓሕ ማሕበራት ኣብ በቢከባቢኡ ክጣየሽ ዝገብር ኣዋጅ ኣውፂኡ እዩ። ሕብረት ስራሕ ማሕበራት ኣብ ናይ ክልልና ኣወዳድባ ሕብረት ስራሕ ማሕበራት ኣብ ቁፅሪ 145.2 ሺሕ ሕጋዊ ሰውነት ሒዘን ዝንቀሳቐሳ ምዃነን ይድንግግ። ሕብረት ስራሕ ማሕበራት ኣብ ትሑት ባይታ ዘሎ ሕብረተሰብ መናበሩ ንምምሕያሽ ካብ ኣባላተንን ዘይኣባላተንን ብምዕቋር ንኣባላተን ልቓሕ ብምሃብ ናይ ገንዘብ ሕፅረት ንምቕራፍ ዓሊመን ዝተጣየሻ ማሕበራት እየን። ሓምስ ሓምስ ዕደጋም ዓላዮ ጉራዳ ቆሪ ኣንጠልጥላዮ ፍሉጥ እዩ ናታ ቴሌላዮ። ምስረታ ሕብረት ስራሕ ማሕበራት ኣብ ራያ ዓዘቦ ብ2001 ዓመተ ምህረት ዝተጀመረ እንትኸውን፣ ህዝቢ እንታይነት ረብሓ እዘን ማሕበራት ብዝግባእ ዝተረድኦ ግና ብ2003 ዓመተ ምህረት እዩ። ኣብዚ ሕዚ እዋን ኣብዛ ወረዳ ልዕሊ 23,000 ኣባላት ዘለውወን 26 ሕብረት ስራሕ ማሕበራት እንትህልዋ፣ ልዕሊ 10 ሚልዮን ብር ድማ ክዓቑራ ክኢለን እየን። እዘን ናይ ዕቋር ልቓሕ ማሕበራት ኣብ ምህጣር ጠለ በጊዕ፣ ልምዓት መስኖ፣ ጸባ ላሕሚ፣ ንግዲ፣ ስፌት ክዳንን ዝተዋፈሩ 526 ኣባላት ልዕሊ 1.7 ሚልዮን ብር ልቓሕ ብምዕዳል መነባብሮኦም ከመሓይሹ ኣኽኢለን እየን። ንሎሚ ኣብ ጣብያ ጽግዓን ኩኩፍቶን ኣብ ዕቋር ልቓሕ ማሕበራት ልቓሕ ወሲዶም ኣብ መነባብሮኦም መነባብሮ ቤተሰቦም ዝለዓለ ለውጢ ዘምጽኡ ወገናት ሒዝናልኩም ቀሪብና ኣለና። ልዋም ምክትታል። መጀመርያ ኣብ መስኖ ክጅምር ተለኹ ብ87 እየ መንኩረዮ። ቀዳማይ ንሓደ ድብል ኣነ እየ መስኖ በመስኖ ቀዳማይን። ካብኡ እዚ ኩላ ብድሕሪ እዚ ኩላ መስኖ ተፋርዩ ድንሆ ብኣነ እዩ ድፋረየ ማለት እዩ። ኸዛ ሙላልና ሙላልና ኣብ ጽቡቕ መእቶት ኣብ ጽቡቕ ለውጢ ኣብ ዝበጽሐ እነኹ። ንቆልዑ ድተርፍ ቆልዑ ኩሎም ተምሃሮ እዮም። ጎኦም ለ ሃምኡላ ወሉ 10 ሃምኡላ ወሉ ጎኦም ለ እንሀው። ጎኦም ለ ጉጅድ ወፁ እንሀው ሰለስተ ነናባዕሎም ኣብ ጫት ኣብ ጎሾ ኣብ ጫት ኣይስሙ ክየ ንባዕሎም ኳፍለ ዳልምዑ እዮም። ንሳቶም ምስ ኣነ ውፅእቶም ጓየ ኣለዉ እዮም። ክምጅምር ትብለኹ ብስሩ ካገታኡ ከማኽረኒ ዳዚ ለውጢ ዝክሰደኒ ብገታ ምኽሪ እዩ። ሰብ ውልዎ ይኾኒ ብገታ ታማኽረካ ኣሎ። ሓደ ብለ ካበይ ቆርፀ ሰርሐ ዳዚ ላቃጸልኩ ዓመት ከዓመት፣ ዓመት ከዓመት፣ ዓመት ከዓመት ከላቃጸልኩ ፍልሒ ናብ ባዕለይ ላፍላሕኩ ላተኾል ነበረ ጎሾ ብትን፣ ብትን ድበሃል። ካብኡ ግብርና ምፍላሕ ጀመረ ብላስቲክ። እንካብኡ ላምጻእና የነተኸልናዮ። ማንጎ ሓለፎም ሃይሉ ዝበሃል ነብሩ፣ እሱ ማንጎ ቡና ላምጽአ ሕርሻ ወክል ኮይኑ ምሳሕና፣ እሱ ላተሓባበረ ላተሓባበረ ኣብዚ ዳብጽሐና እሱ እዩ። ኣብ ልቓሕ ዕቋር 3000 ትለቅሐ እዚኣ እየ ዳስርሑ። ኸዚ እሳሲ ትሰርሕ ኣለኹ፣ ካብ ልቓሕ ካብ ሳቢት ምምጽአ ትሰርሕ ኣለኹዋ። ታይኡ እምኒ ናብ ባዕለይ ነብሩ፣ መስምንቶ መንግስቲ ሓጉዝኒ፣ ድበዓል ሞያ 1500፣ ድኻልእ እምኒ ፈንካሐይ፣ ኩሉ ድ4፣ ድለዋሲ ስምንቶ፣ ድመቀባበሊ ስምንቶ፣ ድኹሉ ኩሉይ 3004 የወደላ። እተን ኣርባዕተ ናብ ባዕለይ እየን። ሽሕን ልቓሕ እየ፣ እዘን ሰለስተአን ሽቓ ልቓሕ እየን። ኣብ ቁናኒ እየ ነብረ፣ ጨጉሪ እየ ዝሰርሕ። ካብኡ ተወሰነ ካትካላ ጀምረ። ካብኡ ዕቋሪ ልቕሒ ግብኣ ውሎም ሃለቃ እዮም ኣጉኦምና። ካብኡ ድማ 1500 ትለቅሐ ማለት እዩ። መጀመርያ ብተቐሳቕሰ እየ ማለት እዩ። ልቕሐን 1500 እየን፣ ግን ተቐሳቕሰለን 6400 ሂበ ፍርጅ ዓድገ እየ። ካብኡ ቐጽለ መልሰ እንደገና ኢለ 2000 ኣምጸ እየ። ተቐሳቕሰ ድማ እንታይ ክትንቀሳቐስላ፣ እንታይ ክትሰርሕላ? ቢራ፣ ሸቐጥ፣ እዚ ሸቐጠ መቐጥለ ጀምረ ነብረ እየ። ካብኡ ድማ ብጀመርኩ ተቐሳቕሰ ሶፋ 7400 ይህበ ሶፋ ዓድገ እየ። ካብ እዘን 2000 ለለ መልሰ 2500 ክለቅሐ እየ። ብኣታተን ለሌላ ትንቀሳቐስኩ ለለ 11,000 ህበ ሰለስተ ኩርሲ መዝብሊ ዓድገ እየ። ንሳተን መልሰ ለለ ትማሊ እናባዕለ ብሰለስተ ገጽ እየ ድዓቁር፣ 150፣ 150 ማለት እዩ። ብሰለስተ ገጽ እየ ድዓቁር። 150፣ 150። 150። እማ፣ 50 50 እማ፣ 150 እየ ድዓቁር። ክልተ እናውፀ ትንቀሳቐሰ ለለ 11 ህበ ለለ ቦፌ ዓድገ እነኹ። ካብኡ ድማ ኩሉ እዚ ዕቋሪ ልቓሒ ድፈረዮ እዩ። ብምስስል እዩ ማለት እዩ። ኻላ ምህናጽ ይኹን ምስቲ ስሙንቶ፣ ምስቲ እምኒ፣ 4000 ህበ እምኒ፣ 4500 ድኢድ ሰራሕተኛ፣ 3000 ዲ ስሙንቶ፣ 2000 ዲ ሓሸዋይ እምኒ፣ ዲቲ ማይ ማለት ማይ፣ ሃምዚ እዩ ማለት እዩ። እሺ፣ ስመይ መሓሪ እምባየ ይበሃል። መጀመርያ ዝነበርኩ ኣብዚ ሕርሻ ኣብዚ ኢንቨስተር ነይረ፣ ኣብኡ ናይ ድርብ ገለ ሰራሕተኛ ነይረ ማለት እዩ። ድሕሪኡ ግን እቲ ኣብኡ ዓቕመይ ኩነታት ምስቲ እንትነይ ክኸደለይ ስለ ዘይክእል ብግለይ ክፈሓጨር የብለ ካብኡ ወፅአ። ድሕሪኡ ምንም ዓቕሚ ነበረኒ ጥራሕ እየ ወፅአ። ስእሊ ሓንቲ ስፌት ማኪና ገዚአ ኣብ ደገ ዕደጋ ላለገኹ ማለት እዩ። ኣብዚ እንሃ ማለት ካብኡ ድሕሪኡ ንእሽተይ ዕቁብ ኣትየ ካብኡ ሃም ሃም ላመኮርኩ ላሃለኹ እዛ ማሕበር ኣብዚ ኣተይ ዶ ብሎም ሰባት ማለት እዩ። ጥቕሚ እኒሀዎ ዶ? እኒሀዎ፣ ክትልቃሕ ትኽእል ኢኻ ብለወኒ። ኣብኡ ኣትየ ካብኡ ተለቅሐ ንእሽተይ ናብ ዓለይ ነይራኒ ካብኡ ሸቐጥ ጀምረ ማለት እዩ። ሸቐጥ ጀመርኩ ግን ድሕሪኡ ገዛ ሰርሐ ማለት እዩ። እዚ ጨረታ በፅሕኒ። ድሕሪኡ እውን ናይታ ስፌት እውን ብድኣንት ኣብ ዕደጋ ተዋህበኒ ማለት እዩ። ቦታ ሰርሐ እነኹ ማለት እዩ። ካብኡ ድሕሪኡ፣ እቲ ሽዑ ግን፣ እንትን ፍርጅ ኣይነበረኒ፣ ዓራት ኣይነበረኒ፣ ቴሌቪዥን ኣይነበረኒ፣ ኩሉ ነገር ኣማልአ ማለት እዩ። ብቲ ልቓሕ መንገድታት ብኡ መሳሊ ኮይንና 4000 ትለቅሐ መጀመርያ፣ ድሕሪኡ እንደገና 10,000፣ እዚ ትለቅሐስ ብጣዕሚ ለውጢ ኣግኒዐ ማለት እዩ። እሱ ካልኣይ ኣግኒ ግን ክቕየር ለይኽእል እዩ። ምንም፣ ብምድበልስ ብልዳያቡ መሳርሕስ ኣይነበረኒ ማለት እዩ። ሕዚ ግን ጽቡቕ እየ እንቀሳቐስ ኣለኹ ማለት እዩ። ብቲ ልቕሕቲ ብምልቅሐይ ኣብቲ ማሕበር ምእታየስ ጽቡቕ እዩ። መጀመርያ 30 40 ኢለ ይብል ይዓቁር ነይረ። ድሕሪ 50፣ ሕዚ 100፣ እሽካዕ 200 ለባኹ ዓቁር ኣለኹ ማለት እዩ። ጥቕሙ ዝፈለጥዎስ እናወሰኹ ዓቁር ኣለኹ ማለት እዩ። እና ብጣዕሚ ጽቡቕ ማሕበር ኢና ብልና። ኣነ መጀመርያ ይፈለጥኩ ነበረ እቲ ጥቕሙ። ሕዚ ግን ጥቕሙ ብትረድአኒ እቲ ዕቁራተይ ሌላ ወሰኹ ኣለኹ ማለት እዩ። ምኽንያቱስ ለውጢ ርእየሉ እየ። ብቲ ተዓቆርኩ ቅርሽስ፣ ብኡ ትለቅሐስ 4000 ትለቅሐ፣ እንደገና እቲ ላተንቀሳቐስ ላተንቀሳቐስ 10,000 ወስኸሉ። ካብኡ ገዛ ሰርሐ፣ ድሕሪኡ እዚ ንብረት ኣማሊአ። ሕዚ ናይ ባዕለይ ደርጋ ቅርሽስ ዝተወሰነ ቅርሺ መንቀሳቐሲ ኮይኑኒ፣ ማለት እተን 10,000 እየን እንሃ እንዳ ካልእ ካፒታል ናይ ባዕለይ ኣብ ካልእ ደይሓወስኩሉ ብንቀሳቐስ ኣለኹ፣ ብቲ ናይ ማሕበር ቅርሺ ማለት እዩ። መጀመርያ ብፍርቂ እየ ዝሰፊ ነበርኩ። ደሓር ብፍርቂ ላሰፈኹ ነበረ። ደሓር ግን ሙክር ናብ ባዕለይ እስኪ ኢለ፣ ናይ እግሪ መኪና ነበረትኒ። ንሳ ይሰርሕ ብለትለይ እዚ እናዓድገ ኢልከ ካብ ሓወያ ለለ ማለት እዩ። ደሓር እቲ ገንዘብ ኣይማልእ ስለዘለይ፣ ዕቋር ኣጋጣሚ፣ ዕቋር 4,000 ደ ኣውፃኹ። 4,000 ኣውፀ ነበረ። ንሳተን እንደገና ኣብ ዓላ ምስ ኣውዓልኩ እንደገና ምንቅስቃስ ምስ ሰኣንኩ እንደገና ድማ ቁሩብ ስራሕ ብላ ኣባኹ እንደገና ኣብዚ ቁሩብ መዓልቲ 10,000 ኣውፀ። ደኣተን ዓፅየ። 10,000 ኣውፃኹ። እናዛወለ ዓደጉ። ዕቁብ ላጓኣኹ ማለት እዩ። ዕቁብ ላጓኣኹ ድዛ ዓድገ። ካብኡ ሓወይ ኢለ ንእሽተይ ድውለ። ብዙሓት ቆልዑ ሰበይታይ ኣሕዋታ እንሆ ማለት እዩ። ደኣቶም ለ ኣፀባባዕኹ። እሱ ኣብ ላዕሊ ይኾን ሸፊለ ብዛ ዝና። ባዕለይ ብታክየ ሸፊ፣ መብራት ጠፍለ፣ ጠፍለ ብታክየ ሸፊ ኣለኹ። መብራት ትመፅእ ተላ በዚ እየ ሸፊ። ያው ለውጢ ግን ካብቲ ናብ ፍርቂ ዝነበርክዎ ሕዚ ንእሽተይ ለውጢ እናሃኒ ድብል እየ ሕዚ። መሰሉ ኣባዲ ይበሃል ስመይ። ያው ናብ መጀመርያ ኣባል ዝኾንክዎ፣ ናብ መጀመርያ 10 ቅርሺ ትጅመርሉ እዩ ኣባልነተይ። ብ10 ቅርሺ እዩ ዝተጀመረ። ብ10 ቅርሺ ኣባልነት ብል ጀመርና። ካብኡ ድሓር፣ 50 ቅርሺ፣ 50 50 ቅርሺ ይግበረልና። ብ50 ብ50 ኣባል፣ 50 50 ምድብራይ ጀመርና። ብወርሒ ብወርሒ ብ50 ብ50። ካብኡ ድሓር እንደገና ብ100 ይኹን ትብል ለለ፣ ብ100 ብ100 ገይርና። ካብኡ ግን ኣነ ጸገመኛ እየ ነበርኩ። ብጣዕሚ ይጽግመኒ እዩ ነበረ። መነገድያ የብለይ። መነገድያ ስለለይብለይ ኣብ ካሊእ ቦታ ለ ክልቃሕ ኣይከኣልኩይ፣ መነገድያ ለይብለይ። መነገድያ ስለለይብለይ ግን ኣብዛ ልቃሕ እናዕቋር ብል ኣተኹ፣ ልቃሕ ትጀሚሩ። ቅድሚኡ ልቃሕ ኣይተጀመረ እዩ ነይሩ። ልቃሕ ብል ትጀመረ፣ 2,000 ቅርሺ ልቃሕ ወሲደ። ብዘን 2,000 ቅርሺ ምንቅስቃስ ጀሚረ። ምንቅስቃስ ብል ጀመርኩ፣ ዕቁብ፣ ንእሽተይ ንእሽተይ ዕቁብ ላደብረኹ እንደገና ምንቅስቃስ ጀሚረ። ተን ልቕሐይ ላኻፈልኩ፣ ላተንቀሳቐስኩ ላኻፈልኩ፣ እንደገና ተን ልቕሐይ ብል መለስኩ፣ 5,000 ወሲደ እንደገና። 5,000 ወሲደ፣ ብተን 5,000 ጽቡቕ ሰሪሐ ማለት እዩ። ስራሕ ለ ጽቡቕ እዩ ነበረ ሽዑ። ኣነ ለላ ሰራሕኩ ብስነ ስርዓት፣ ልቕሐይ ለላ መለስኩ፣ ዕቁብ ለላ ደብረኹ። እንደገና እዛ ታሽሙ ዓዲገ፣ እዛ ቴፕ ዓዲገ። ድሕሪኡ ካሳ ይነበረኒ፣ ካሳ ስለለይነበረኒ ካሳታት ዓዲገ ላውኹ፣ ክልተ ካሳ፣ ሰለስተ ካሳ ላውኹ፣ ካብታ ልቃሕ ዝተዋሃበትኒ ላትረፍኩ፣ ክልተ ካሳ፣ ሰለስተ ካሳ ላወልኩ፣ ኣብ 20 ካሳ በጺሐ ማለት እዩ። 20 ካሳ ገዚኤ። ካብኡ ንድሓር እንደይ ልቃሕ እሱ ብል መለስኩ እንደገና 8,000 ወሲደ ለለ። 8,000 ብል ወሰድኩ ለለ፣ ቴሌቪዥን ዓዲገ፣ ፍሪጅ ገዚኤ። እዚ ግን ላሰራሕኩ እዩ፣ ላጸዓርኩ እዩ፣ ላሰራሕኩ እዩ። ዕቁብ ድብሪ ኣለኹ እዩ። ጽዕር ኣለኹ ግን ብቲ በለ ብቲ፣ እዛ ማሕበር እያ ግን ኢደይ ፈቲሓትለይ ኣነ። ካብ ካሊእ ልቃሕ ኣይወሰድኩኝ። ናብ ካሊእ፣ ናብ ግለሰብ ለይትለቃሕኩኝ። ካሊእ ሰብ ለኣወደኒ ለየለይ፣ እቲ ሰብ ለረድአኒ የለይ። ባዕለይ ተጸዓዒረ ግን ቴሌቪዥን ለዓዲገ፣ ፍሪጅ ለዓዲገ፣ 5,000 ሂበ ፍሪጅ ዓዲገ፣ ቴሌቪዥን ዓዲገ፣ ኣልጋ፣ ንእሽተይ ኣልጋ እያ ነበረትኒ፣ መዝወልዲ ኣልጋ ዓዲገ፣ ማሕበረይ ኣብዚ ድረስ ኣብጺሓትኒ ማለት እዩ። ካብኡ ላውኹ ልቕሐይ ብል መለስኩ ለለ፣ ኸዚ ናብ መጨረሻ 15,000 ወሲደ። 15,000 ተለቂሐ። 15,000 ብል ተለቃሕኩ፣ እዚ ዕቁባት ላወኹ፣ ላወኹ ግን ማሕበረይ፣ እንተ ዕቁበይ ለላ ደብረኹ። ማሕበረይ ናይ ማሕበር ገንዘበይ ለላ ካፈልኩ። እንደገና ለለ ዕቁብ ላደብረኹ። ኣብ ባንክ ለ ናቕመጥኩ። ክብል ክብል ንእሽተይ ቅርሺ ሒዘ ቦታ ገዚኤ። እዛ ና ኸዚ ቦታ ትገዝእ ኣለኹ፣ 15,000 ጎዲለናኒ። 20,000 እየ ጠይቐዮም ነይረ፣ 15,000 ሂቦምኒ። ለዛ ቦታ ገዚኤ፣ ኣብዛ እንሃ ቁሩብቲ እያ ገዝኣ፣ እሳ ቦታ ገዚኤ፣ ኣብኣ ውዒለያ ኣለኹ ማለት እዩ። ማሕበር ጽቡቕ እዩ። ማሕበሩ ያባይተካ እዩ፣ ኩሉ ነገር ፍትሒ ይህበካ እዩ፣ ያፋትሐካ እዩ። ማሕበር ምእታይ ጽቡቕ እዩ እየ ልብል ኣነ። ስለዚ ማሕበረይ ሃም ኣነ ኮይኑ ሰብ ልንሆ ኩሉ ጠንክሩ ክሰርሕ እየ ልብል። ዝለዓለ ናይ ስራሕ ባህጊ ዝነበሮም እዞም ወገናት ፈለማ ካብ ከርፋሕ መነባብሮ ዝነብሩ ውላዶም ከምህሩ ቀትሪ ለይቲ ይጽዕሩ ነይሮም። ኣብ በብከባቢኡ ዘለቅሕ ትካል ብዘይምንባሩ ንነዊሕ ግዜ ሕጽረት ገንዘብ ከም ዝነበሮም፣ ሕዚ ግና ካብ ከባቢኦም ባዕሎም ካብ ዝዓቕርዎ ልቓሕ ብምርካብ ነቲ ብሰኣን ገንዘብ ክሰርሕዎ ዘይከኣሉ ስራሕ ብምስራሕ ኣብ መነባብሮኦም ልዩ ለውጢ ይመጽእ ምህላዉ ይገልጹ። ሃበትኒ እዛ መሰልካ ኣብዚ ፍልሒ ኣፍልሕ፣ ጎሻ ኣፍልሕ፣ በርበረ ኣፍልሕ፣ ኩሉታት ኣብዚ ባዕለይ ይጥቀመሉ። እዚ ኣብዚ ላተኸልኹ ላተኸልኹ ኣብዚ ዝበጻሕኩሉ ብዚ እዩ። ሰለስተ እግሪ ትለቅሐ፣ ክልተ እዩ። ክልተ ሓሙሽተ፣ ክልተ ሓሙሽተ ኣብ መጀመርያ። ክልተ ሓሙሽተ ትልቃሕ ኣለኹ። ኣጣሊ ገዘየን ብጣዕሚ ፈርየን። ኣብ መርዓ ቆልዑ ብዙሓት ላሸጥኹ ብኣታተን ኸይደ። ንሳተን ላሸጥኹ ዳብ ላሕሚ ኣላውጠየን ድምሕራድ ማለት እዩ። ካብኡ ለለ ሓደ ሓደ ክዳን ነኽራይ ይኹን ግዛዕ ይኹን ብኣታተን ብተናጣልተን ብቲ ልቓሕቲ ድፈረያ ማለት እዩ። ለለፍቲ ላሐድ 2005 ኣምፀፍታ ድሕሪ ኣለለ እንደገና ኣባግዕ ሓሙሽተ በግዕ፣ ሽዱሽተ በግዕ ዓዲገ ኣባፅሐ ደርጋ፣ 6800 ሸይጠለን ማለት እዩ። ኣፋርየየን። ኣብ መጀመርያ ኣብዚ ልምዓት እዚ ብለማዕኹ ኣብዚ ዝበፅሐ ኸዓ መጀመርያ እታዩ ሓደ ብዕራይ እዩ ነበረኒ። ካብ ሓደ ብዕራይ ዳብ ፅምዲ ብዕራይ በፅሐ። ካብ ፅምዲ ብዕራይ ከፍቲ ሓለይታታት ዓዲገ እንደገናይ ዳብ ሰለስተ ኣርባዕተ ትጋናዮ ገብረ እነኹ ላገበርኹ። ካብኡ ለለ እንደገናይ እቶም ቆልዑ ንባዕሎም ትልሕዙ ሓንቲ ሓንቲ ላኹ ክልተ ላኹ በትነየን። ኸዚ ባዕለይ ፅምዲ ብዕራይ ይሕዘ እነኹ ማለት እዩ። ልምዙ ካብ ኣሕልና ተርፉስ ስሩድ ቆልዑ ክጠቅም እዩ፣ ካብ መዕበየሉ እዩ፣ ካብ ዓቢ እየ ድብል ኣነ ኸዚ። ልቓሕ ሕዚ ዝንሆ ደይሰርሐ ደይዛበለ ገብኡ ለኣቱ ኣሎ ኸዚ፣ ገብኡ ለንሆ ኣሕልና ምፅና ዙ ትሰርሕ ለና ዋይ ኣነ ውሎ። ኸዚ ኣብ ታሕቲ ኮይኑ፣ ኣብ መስራቱ ኮይኑ፣ ኣብ እንታይ ስሙ ኮይኑ ኣለቁሕነ ትብሎ፣ ወዓል ሕደር ትብለዎ። ካብኡ ላጎየ ዳበይ ኣቱ ኣሎ ገንዘቡ ሕዚ ዳበይ ኣሕልና ኣቱ ኣሎ እዩ። ላእተ እዩ መፁ ኣሎ ማለት እዩ። እዚ ጠቃሚ ምዃኑ ዳበይ ኣሕልና ምለሱ ኣሎ እዩ በሉ። ኣነ ማይ ኸዚ ማይ ክያዕደ ትኸድላ፣ ማይ ትነውሕላ፣ እቲ ዝተኸልክዎ ፍልሒ ካብዚ ላቃድሖ ከምዚ ኸዚ ዝረኽሞ ድኹሉ ያበፅሐሉ። ብዛ ዕቋሪ ልቓሒ ብትንቀሳቐስኩ እየ ዝኹላ ለውጢ ምፀኒ ነበርኩ ደኣም፣ እዚ ጨጉሪ ላሰራሕኩማ ካድ ኣፍ ሓልፉ ምንም ኣይኮነ። ክሳብ 52 ግራም ወርቂ፣ ክሳብ 300፣ 52 ግራም ብሰለስተ ኣርባዓይ ደራብ ሕጎይ ዕቆራዊ ኣለኹ እየ። ግን ሃም ርእስኻ እዩ፣ ሃም ርእስኻ እዩ ማለት እዩ። ምንም ኣይነበረኒ። በቃ ብኣትለቅሐ ግን ኩሉ ነገር ላትበራርሀለ ይኸድ። ብተን ቅርሺ ተያጣፍዖ ብአን ላስራሕ ላስራሕ ጽቡቕ ለውጢ ርእየሉ እየ ማለት እዩ። ብጣዕሚ ዓብዪ ዘይፈለጠ ሰብ ሕዚ ሃሚ ጌርካ ምስ ተቐይርካ ብተወሰነ መዓልቲ ሃምዚኻ ነርካ ገለ ትብሎን ሃምዚ ትለቅሐ ብዝብል ሰራሕ ግን ጽቡቕ ዕደጋ ገጥምኒ ብኡ ላትንቀሳቐስኩ ተመስገን ኣብ ዝበፅሐኒ ኩሉ ብዙሓት ሰባት ማለት እዩ። ኣብ 2 ዓመት ውሽጢ እዚአን ተቐይር ካብቲ ሕርሻ ወፂአ ላብዚ ዝኣተኹ ማለት እዩ። ኣብኡ ግን ቆጻሪ ኢኻ ነርካ? ኣብኡ ቆጻሪ ነይረ፣ ብሽሕ ክልተ ገለ እየ ነይረ ዝነበርኩ። በቃ ምንም ክጠቅመኒ ይኽእል እዩ ተን ቅርሺ ለ በቃ እዚኻ ወርሒ ላትጸበኻ ንቓደም ይጠፍኣ ተን ቅርሺ ካብኡ ትናደብ ልወፃ ድሕሩ ላብዝታት ብል ጀመርኩ ጽቡቕ ኩነታት ኮይኑ ማለት እዩ። ሓደ ኣብቲ ውሽጢ ዓዲ መነባብሮ ምስቲ ዕያል እንሆኑ ምስ ኣሕዋተይ ደሕና እነኹ ካብቲ ዝነበርክዎ ምጭንናቕ ኸዚ ንእሽተይ ተረጋግዐ እነኹ። ካብኡ ድማ እቲ ዓለባለ ኣባዝሐዮ እነኹ። እቲ ዓለባ ዓለባ ኣብ ዓለባኡ እቲ ቁርሺ በዓል ላትገላበጠ ኣብ ዓለባ እዩ ዝፋረየሉ። ዓለባ ዝፋረየሉ። ካብኡ መተኮሲ ማሽን ምናምን እንሆ። ካልኣት ነገር እንሆ ብዙሕ ማለት እዩ። ኣብ ዓዲ ለ ብዙሕ ኣይጨናንቐኒ ዓዲ ለ ደሕና እየ፣ ኣብዚ ውሽጢ ለ ደሕና እየ ኸዚ። ብጣዕሚ ለውጢ ከተማ ማሕበርስ ብጣዕሚ ለውጢ እንህና እዩ። ኣብዚ ጽቡቕ ኑሮ እየ ዝነብር። መጀመርያ ዝነበረኒ ኢደይ መንቀሳቐሲ ኣይነበረኒ። ኢደይ ምፍታሕ ኣይነበረኒ፣ ኣብ ሓዳር እየ ነይረ። ካብ ሓዳር መፅኤ ሱቕ ኢለ ባዶ ገዛ እየ ተካርየ፣ ተፋቲሐ መፅኤ ማለት እዩ። ባዶ ቦታ እየ ተካርየ፣ ኣቑሑተይ ነይረን፣ ንእሽተይ ኣቑሑት ነይረናኒ፣ ለኣታተን ሒዘ እየ ከፊለ። ስለዚ ኣብዛ ማሕበር ብልኣተኹ ላወኹ ላወኹ ግን ዘን ዕቁራት ለዓቆርኩ ላትለቃሕኩ ግን ኣብዛ በፂሐ ኣለኹ። መጀመርያ ግን ስዋ ጀሚረ ነይረ እውን። ስዋ ጀሚረ፣ ፀሊም ሰዋለ፣ ፃዕዳ ሰዋለ ጀሚረ ላወልኩ ላወኹ። ክኾነለይ ኣይከኣለ ምስቲ ሓዊ። እቲ ስዋ ገዲፈ ቢራ፣ እተን ልቃሕ ብል ወሰድኩ ቢራ፣ ካሳ ዓደግኩ ቢራ ጀመርኩ፣ ሰዋ ሓዲገ ማለት እዩ። ብርግፅ ኣነ ካፒታል ገንዘብ ኣብ ኢደይ የብለይ ኸዚ። ምክንያቱ ኣቑሑተይ ካሳታተይ ምናምን ሙሉእ እዩ። ገንዘብ ኣብ ኢደይ ግን የብለይ፣ ቦታ ገዚአ ስለ ዝነበርኩ ደሚረ እንታይ እታ ቦታ ገዚአ ኣለኹ። እታ ቦታ 85,000 ዓዲገ ኣለኹ። ቦታ የብለይ፣ ገንዘብ የብለይ ኸዚ። ኣብ ኢደይ ብዙሕ የብለይ፣ መነገዲ ግን እኒሀኒ፣ ኢደይ መነገድያ እኒሀኒ። ሓደ 5,000 መነገድያ እኒሀኒ። ካብኡ ላዕሊ የብለይ። ዕቋሪ ልቓሒ ክትብል ተለኻ፣ ብፍላይ ኣብ ራያ ዓዘቦስ እሊ 20 ቅርሺ ምውፃእ፣ እሊ 30 ቅርሺ ምውፃእ፣ እሊ 50 ቅርሺ ምውፃእ ብጣዕሚ እያ ትነዓቕ ማለት እዩ። ተኣኪባ ክትመፅእ ተላ ግን ብጣዕሚ ዕብይ ዝበለ ካፒታል ትፈጥር ምዃና እያ። እዚ ለርአየ ድማ ንስኻትኩም ኣርኢኹም እኒኹም። ብፍላይ እቲ ዘዋውርና ዝረአናዮ ግን ኣነ ብጣዕሚ ደስ ዝበለኒ፣ ኩልኹምስ ኣብ ሕዱር ድኽነት ዝነበርኩም ምዃንኩም ኢኹም ማለት እዩ። ዝረአናዮ ይኹን ለይረአናዮ ኣብ ሕዱር ድኽነት ዝነበረ ሕዚ ግን ላተመሓየሸ ለሎ ምዃኑ እዩ ብጣዕሚ ደስ በሃሊ ማለት እዩ። ንኣብነት ሕዚ ኣብቲ ፀጉሪ ቤት ዝኸድናዮስ ኣብ ሰብ ተቆፂርካ ነበርካስ ናይ ባዕልካ ሓሙሽተ ማሽን ፈጢርካ፣ ናይ ባዕልካ ድርጅት ፈጢርካ፣ ለኣሕዋትካ ስራሕ ፈጢርካ፣ ለለ ስራሕ ምፍጣር ማለት እዩ። ኣብቲ ሸቀጥ ዝኸድናዮ ኢለ ኣብ ውልቀ ሃፍቲ ወይ ድማ ኣብ መንግስቲ ፀጊዕኻ ካብ 1,000 ቅርሺ ምፅባይ፣ ካብ 2,000 ምፅባይ፣ ናይ ባዕልካ ተኽኢልካ ተቆሪፅካ ግን ሃመ ጌርካ ሃምትበይ ድማ ካብቲ ሱቅ ዝረአናዮ ምምሃር ይከኣል እዩ። ዋላ እቶም ኣብ ዕደጋ ለለዉ ስፌት ክዳን ዝኸድኑ ኣብ ክራይ እዮም ነብሮም፣ ንፍርቂ እዮም ነብሮም ማለት እዩ። እዚ ድማ ናይ ባዕሎም ወኒኖምስ ሕብረ ብጣዕሚ ደስ ይብሉና፣ ቀፅልሉ ንብል እንትን ደሊና። ካብ ኩሉ ግን ኣነ ፍልይ ዝበለ ብጣዕሚ ስኢሉ ውሽጠይ ዝነኸአኒ ግን ናይ ወይዘሮ መሰሉ ኣብታ ቡና ቤት ዝረአናያ ግን ብጣዕሚ ካብ ባዶ፣ ካብ ሰዋ ምሻጥ፣ ካብ ፀሊም ሰዋ ምሻጥ ትልዒልካስ ካብ ድኽነት፣ ካብ ሕዱር ድኽነት ማለት እዩ። ልብላዕ ልስተ ልምግናይ እኳ ሓዊ ላልሓረረት ነበረት፣ ሕዚ ግን ላብ ትደላደለ ኑሮ ማለት እዩ። ምብፃሕ ማለት ኣነ እዚ ርኢኻስ ለይሕጎስ ሰብ የለ። ኣነ ብጣዕሚ እዩ ደስ ብሉኒ። ኩልኻትን ደቂ ኣንስትዮ ለ ናይ ወይዘሮ መሰሉ ተትኽተላ እዩ ፅቡቅ። ሕዚ ንኣብነት 85,000 ንሕና መንግስቲ ሰራሕተኛ ግልፂ ንምንጋር 85,000 እነካ ድዕፃይ ተብለስ ካበይ ትመፅእ ማለት እዩ። ሕዚ ሓፍ ኣቢለ ዓዲ ክሰርሕ እየ ተኢለስ ሃመ ገብረ ማለት እዩ። ግን ካብ ወይዘሮ መሰሉ ግን ኣነ እየ ልሐሽፎ፣ መንግስቲ ሰራሕተኛ እየ፣ ደሞዝ ክፈለኒ ኣሎ ማለት እዩ። ስለዚ እዚ ብባዕልኺ ፃዕሪ ገብርኺ ኣነ ኣብዚ ምብፃሕ ኣብ 85,000 ቅርሺ ምቁፃር ቆፂርካ ስላብ ቋሚ ዝኾነ ንብረት ምቕያር ማለት ብጣዕሚ ደስ ዝብል ስራሕ እዩ። ብጣዕሚ ውፅኢታዊ ዝኾነ ስራሕ እዩ። ብፍላይ ደቂ ኣንስትዮ ድማ ኩሉ ግዜ ብኢኮኖሚካሊ ንእሽተይ እንትን ዝበለ ስለ ዝኾነ እቲ መንግስቲ ለ ናይ ደቂ ኣንስትዮ ናይ ምውፃእ ዝሓዞ ስትራተጂስ ኣነ ካብአን ተምሃርና ኢና ልመስለን ኣሎ እሞ ኩልኽን ደቂ ኣንስትዮ ለሃሙ ትኾና ኢኽን ኣነ ትፅኢት ልገብር። ካብኡ ትሚርኩም ደቂ ተባዕትዮ ደቂ ኣንስትዮ ፅቡቅ ዝኾነ ስራሕ ንክትሰርሑ ኢና ትፅኢት ንገብር። ካብኡ ናይ መሰሉ ግን ኣነ ደጋግም ኣለኹ 85 ማለት ጥረ ቅርሺ ማለት እዩ። ኣብኡ ለሎ ዓራት፣ ኣብኡ ለሎ ቴሌቪዥን፣ ኣብኡ ለሎ ካሳታት፣ ኣብኡ ለሎ ውሽጢ ንብረት ከይደመርካ ማለት እዩ። ብድምሩ ስላብ 150,000 ላብኡ ተያጋነናይ ክበፅሕ ስለ ዝኽእል፣ እዚ ድማ ካብ ባዶ ማለት እዩ። ካብ ባዶ ትልዒልካስ ከመይ ጌርካ ክሓልፈልካ ምዃኑ ለርኢ ኩነታት እዩ። እዚ ድማ መሰረታ እዛ ለምለም ዕቋሪ ልቃሒ ሕብረት ስራሕ ማሕበር ስለ ዝኾነ ኣብዚ ተሳተፍኩም ሰብ ሞያ ብጣዕሚ የቐንየልና። ፅቡቕ ዝኾነ ስራሕ ኢኹም ሰሪሕኩም። ብፍላይ ድማ ኣብዚ ተጠቀምቲ ዝኾንኩም ሰብ ዋና ግን ኣነ ፅቡቕ ዝኾነ ስራሕ ኢና ርኢና እኒና። እዚ ክስፋሕፋሕ ኢለ ኣለዎ። ኩልኹም ግን ሕዚ እንድሕር ትጥንክር ኮይንኻ ኩሉ ነገር ጥንካሬ ከድሊ፣ ብውዳበታት፣ ብሰብ ሓይሊ፣ ብካፒታል፣ ብኩሉ ነገር ጥንካሬ ስለ እትደሊ ኩልኹም ኣባላት ንክተፍርዩ ብእግረ መንገዲ ሓደራ እናበልኩም፣ እዚ ዝተሰርሐ ስራሕ ግን ብጣዕሚ ደስ በሃሊ እዩ። ከም ቤት ፅሕፈት ሕርሻ ገጠር ልምዓት እውን ምስዞም ሰብ ሞያታት ኮይና ኣድላይ ለበለ ሓገዝ ተልዩ ብዓቕምና ተልዩ ለይንሕግዘሉ ኩነታት የለ። ኣብዚ ሕዚ እዋን ግን ደስ ብሉና ኢሉ ኣሎ። ቀፅሉታ፣ ኩሉ ክስፋሕፋሕ ኢና ደስ ዝብለና። ቀፅሉ፣ ጠንክሩ ዝብል ሓሳብ ንምግላፅ የቐንየለይ ማለት እዩ። ወዲ ሰብ ኣብ ከባቢ ጸጋ ብምጽናዕ ስራሕ ከይነዓቐ እንተሰሪሑ፣ ሰሪሑ ካብ ዝረኸባ ውሱን ገንዘብ እንተዓቒሩ፣ ኣብ ሓጺር እዋን ናብ ጎድኒ ዕቤት ከም ዝኸይድ እዞም ናይ ለውጢ ሃዋርያት ዝኾኑ ወገናት ተማሂርና ኢና። ኮይኑ ግና ብስደት እምበር ኣብ ዓድኻ ብምስራሕ ለውጢ ኣይመጽእን ዝብሉ ኣተሓሳስባኦም ሸፊቱ ልቦም ርሲሑ ሳሙና ዘይሓልፎም ወገናት ሕዚ እውን ምሳና ኣለዉ። ካብዞም ወገናት ዘሎ ኣተሓሳስባ ጸገም ንምቕያር ዋኒን ኩሉ ሕብረተሰብ ስለ ዝኾነ መነባብሮኦም ንምምሕያሽ ካብዞም ኣብ ላዕሊ ዝረኣናዮም ወገናት ኣባል ዕቋር ልቓሕ ማሕበራት ብምዃን ልቓሕ ብቐሊሉ ረኺቦም ናብ ስራሕ ንኽኣትዉ ናይ ምምሃር ሓላፍነት ናይ ኩላትና ብምዃኑ ኣብ በብከባቢኡ ዝኸኣልናዮ ንግበር እናበልና ፕሮግራምና ንዛዝም። ሰላም። ቀጣን ሽንቲ ሳርና ባዕረ በርበር ቀምሽ ዳዕዳ ወይዘረ ሸኮ ቆልዓ ውላድ እንዳዳ ስራሕ ዓብደላ ፍቕራት ዘረ። ሓምስ ሓምስ ዕደጋ መዓላዮ ጉራዳ ቆሪ ኣንጠልጥላዮ ፍሉጥ እዩ ናታ ቴሌላዮ። ዘንግረወያ።